سلام كم يتوعلو كبرات تخطاتلتي فنوي اير تي في نلومي سولس شمون تطري قطر استدالو زيناتات وشتن وطان حيزنا لكم قريبنا لنا نمكتبتا لكم بخبر زعدم بيتراس منقسي بقاند نتاتو كنفلم مسمر مقعزي مدري ومحاجر حمارات مالي بوقع تخافيتو بمخنيات بعد لدات بجوبا دمق بهلاو مدب قريبو عدتنا بوتاتات لمعات نزبرخ سراح ساعات زهب سلازخونه كدفعلو مزخاخر غريبو كوميشن مرجع كونغو نعلت مغلاص وصيت مرجع ناوحو بريزيدنت سمين كوريا بچاينا ناي سراح مبصاح يفصم الله امريكان هندنا بغداي افغانستان زغبرو متحوار كعبي سمامين مسمر مقعزي مدري ومحاجر حمارات مالي شوعات تطرب ووقع تخفيتو نزتدالو الزينة وتصبصب إساق محاري كقربوي نيرتران إثيوبيان زرقب مسمر مقعزي مدري ومحاجر حمارة تمالي شوعات تطري ببرزدنت إسياس أفوركن قدامي منستر فدرالاوي ديمقراسياوي ريبابليك إثيوبيا دكتور أبي أحمد بوقع تخفيتو قدامي منستر دكتور أبي أحمد أبزي سنسرعات نمستاف تمالي أب ساعات نغويونا بإرتراءاتيو أبتي بهاجراوي مزامور إيرتران إثيوبيان تسنيو أب حجر استخايد سنسرعات بوغن إيرترا منستر قدات وصايات عثمان صالح أمخاري برزدنت أتو يمان قبر أبن أزازي الزمعراب بريغادر جنرال تخلق فلاين بوغن منغست إثيوبيا دما برزدنت كل الأمحرا أتو قدون دارغاتشو مكتل برزدنت كل التقراي دكتور دبرتين قبر ميكايلن إيتا ماجور شوم سراويت إثيوبيا جنرال سعر مكونن ترخيبهم نيروم ازي بمسارتي بتشعت حملة كل التشحن عصرتو شمانتن زي تختمه أواج سلام محزنتن زي توسد سقومتي مغتصلتا نايتي قدمي سلسة أوارح استخفته سلسة تمساسلتي مسمراتيوم أب ورحي مسكرم كل تشحن عصرتو شمانتن مسمرات مقوعازيا مدري دباي سيما بوري سرحا زلام بسان عدي خوالا رمان بوقعي كم التخفته يذكر زاقيت تخايدو زلو مخفات مسمرات مقوعازيا مدري نسلوت من قصقاس حزب النبرتن تتح بايتا زفتر كوينو ملوت ناي تكباري زرزراتو أب مسرح يركب بمغنيات بعد الداتا بجوبا دوب السودان بهلاو مدب قريبون استدالو صبصب ارسيما سمروم كتقربايا بمغنيات بعد الدات عاوت نزلاق سلام شركة زوبغرنا أفريقيا بزبل تيما بمتحبار مينستر زينان إمباسي إيرترا أب ريبابليك دوب السودان محبركم إيرتراوين أب تهاجرن أب جوبا دموق بهلاو مدب قريبهم أبتي ببهلاو مسنا دوتات زلم مدب قدماي مكتل بريزيدنت جنرال تعبان دينك زركبهم سبسلطان منغست دوب السودان دبلوماسيات كمون أبالات محبركم إثيوبياوين أب دوب السودان ترخيبهم نيرام أمباسادر إيرترا ريبابليك دوب السودان أتو يوهانس تخلي ميكايل أبزس معقال تتصنبل لحرت بتشعة حملة للتشن 10 مونتن أبس مراز تختمن نزوبانا بحفشة لدت حدش موائل سلامن من مللان زبسرن أواج سلامن محزنتن إيرتران إثيوبيان نعوز سعادة زوبا وهدتن كمون ملعال نايت بعالو قبل على إيرترا تسجديدو زتنحة زي فتحاو قدا زبعال زلوف هالماي بعال لدتن حدش عامتن بمخانو نهزبتات إيرتران إثيوبيان بحفشة دما نهزبتات قربونا زوبانان أهاقورنان بسرات سناي زبن كم زخونا قليتون أبز حلفة أساس 8 عامات بإيدا أتاونت قداماوين حالتات بوقن ورا وقن سدتن من مزبالن كحمز تنحى زوبانا إنه أبقى فتره موائل رجيت له الزبالة أمباسادر يوهانس نزت سفو مدرخ مدلالن مدنفعن ناي كلهم هزاب زوبانا بحفشة كانت خانة وتوم نلعل 10 عامات نزت خسر عدلات نمدباس قريت أمتلع علم زلوا هزبتات إيرتران إثيوبيان بزل على كعقبون كدفولون كم زلوهم حبيرهم مودات أمباسادر يوهانس أب ريبابليك دوب السودان زنبرو زيقاتات نخلو زيقات من بدوهتات تتصاويرهم ببودا بيتاتهم تمرتو محيلهم أب هاقراو مدبات مختن لمعاتن كابهم زحتت أبركتو خقبرو مصنحهم دمكات نايزي دقس دما نتبراغن مغتصلتن ناتو خمزخونه بمبراح نتم نزي تنبلزي كون مقبار زصعارون زبركتون أبالات محبركم بحفشة أسنا رايت كوميته دما بفلاي بسم إمباس هاقر إيرترا مزغانا أغريبهم
ቀዳማይ ምክትል ፕሬዚደንት ሪፐብሊክ ደቡብ ሱዳን ጀነራል ታዕባን ዴንግ ኣብ ዘስምዖ ቃል ድማ ዝምድና ህዝብታት ኤርትራን ደቡብ ሱዳንን ካብ እዋን ሓርነታዊ ቃልሲ ድሉስ ሰረት ዝጸንሖ ምዃኑ ብምሕባር ኣብ መንጎ ኤርትራን ኢትዮጵያን ሰፊኑ ዘሎ ሰላም ጽልውኡ ኣብቲ ዞባ መመሊሱ ይደምቕ ከም ዘሎ ብምግላጽ ንኹለን ሃገራት ምብራቕ ኣፍሪቃ ባብ ሰላምን ምሕዝነትን ሽርክነትን ከም ዘርሓወ ኣብርሂዮም እቲ ጽምብል ካብ ኤርትራ ዝኸዱ ወናማት ስነ ጥበባውያን ብዘቕረብዎ ጣዕመ ዜማታት ደሚቑ ነይሩ ናብ ቦታታት ልምዓት ዝግበር ዑደት ኣብ ርእስቲ ዝሰላሰል ዘሎ መደባት ንምፍላጥ ዘለዎ ኣስተዋጽኦ ንዝበረኸ ሰዓት ዝህብ ምዃኑ ብውኩብ ዑደት ዘካየዳ ገዳይም ተጋደልቲ ገሊፀን እተን ካብ ንኡስ ዞባ ጊንዳዕ ዝነቐላ ብማሕበር ኣለና ልክ ዝፍለጣ ልዕሊ 60 ገዳይም ተጋደልቲ ኣብ ንኡስ ዞባ ድዋርዋ ዝርከብ ዓበይቲ ከዘንቲ ማይን ሕርሻዊ ንጥፈታትን ተዓዚበንን ብዝምልከቶም ኣካየድቲ ስራሕ መብርሂ ተዋሂበንን እተን ገዳይም ተጋደልቲ ስትራቴጂያውያን ዲጋታት ሎጎን ምስላምን ኣብ ከባቢ ሓልሓለ ዝሰላሰል ዘሎ ንጥፈታት ዘራእትን ምርባሕ ጥሪትን እየን በፂሐን ኣባል ኮርፖሬሽን ጥሪትን ዘራእትን ጨንፈር ሓልሓለ መንእሰይ ጅምዕ ዓብደላ ብዝሃቦ ሓበሬታ ኣብ ሓልሓለ ንምርባሕ ናይ ፀባን ናይ ስጋን ከብቲ ዝዓለመ ዓበይቲ ትሕቲ ቅርፃዊ ስራሓት ይንፀፍ ከም ዘሎ ድሮውን ልዕሊ 900 ካብ ወፃኢ ዝመፃ ናይ ፀባ ከብቲ ተቐቢሎም ኣብ ምክንኻነንን ንመግበን ዝኸውን ሰፊሕ ናይ ሕርሻ ቦታ ኣብ ምድላውን ከም ዝርከቡ ገሊጹ ኢንጂነር ብርሃነ በየነ ብወገኑ ብውህደት ኩባንያ ህንፃ ሰገንን ካልኦት ወሃብቲ ደገፍ ኣካላትን ከምኡውን ህዝብን ኣባላት ሓይልታት ምክልኻልን ዝተሰርሐ ዲጋ ምስላም ኣብዚ እዋን እዚ ኣስታት 40 ሚልዮን ሜትር ኪብ ማይ ሒዙ ከም ዘሎ ብሪሁ እቲ ዕላማ ውሕስነት ዝተማይ ናይተን ኣብቲ ከባቢ ዝርከባ ከተማታትን ዓድታትን ምርግጋፅን ሰፊሕ ሕርሻዊ ንጥፈታት ምክያድን ምዃኑ ብምብራህ ድሮ ኣብ በረኽቲ ቦታታት ከዘንቲ ማይ ናይ ምውዳድ ሻምብቆታት ናይ ምዝርጋሕን መሳርሒታት ፀሓያዊ ፀዓት ናይ ምትካልን ንጥፈታት ይሰላሰል ከም ዘሎ ሓቢሩ ኣብ ዞባ ጋሽ ባርካ ትሕዝቶ ባንክ ደም ንምስሳን ዝተኻየደ ጎስጓሳትን ንቕሓት ናይ ምብራኽ ንጥፈታትን ኣተባባዒ ውፅኢት ከም ተረኽቦ ተሓቢሮም ኣብ ወንበር ማሕበር ወለንታዊ ልግሲ ደም ጨንፈር ዞባ ጋሽ ባርካ ኣቶ ገብረ መስቀል እምባይን የሪና ብዝሃቦ ሓበሬታ መጠን ልግሲ ደም ብሓፈሻ ወለንታዊ ልግሲ ድማ ብፍላይ ክብ ንምባል ኣብ 2018 ሓያል ጎስጓሳት ከም ተኻየደ ስራሕተኛታት ትካላት መንግስትን ካልኦት ዜጋታትን በተበገሶኦም ዘካይድዎ ዘለዉ ልግሲ ደም ድማ መርኣያ ዝሰረፀ ንቕሓት ከም ዝኾነ ብሪሁ ኣብ ከተማ ባሮንቱ ዝነጥፉ ስራሕተኛታት መንግስታውያን ትካላት ብእኩብ ደም ኣብ ዝልግስሉ እቲ ዝወሰድዎ ተበግሶ መቐፀልታ ናይቲ በብከባቢኡ ዝስስን ዘሎ ወለንታዊ ልግሲ ደም ከም ዝኾነ ብምሕባር ብዝትካ ደም ዘይትካ ህይወት ምድሓን ዜግነታዊ ሓላፍነት ነፍሲ ወከፍ ዜጋ ከም ዝኾነ ገሊፆም ዝኸበርኩም ተኸታተልቲ ዝስዕባ ሃገራዊ ዜና እዩ ምክታልኩም ክትቅፅሉ ደጊምና ብኽብሪ ንዕድም ኮሚሽን ምርጫ ዲሞክራሲያዊት ሪፐብሊክ ኮንጎ ንዕለት ምግላጽ ውጽኢት ምርጫ ንዘይተፈልጠ ግዜ ኣናውሒዎ ወግዓዊ ውጽኢት ናይቲ ብ30 ታሕሳስ ዝተኻየደ ፕሬዚደንታዊ ምርጫ ትማሊ 6 ጥሪ ክግለጽ እኳ እንተነበሮ እቲ ኮሚሽን ስርሑ ከም ዘይወድእ ገሊጹ እቲ ስጉምቲ ኣብ ህዝብታ ሃገር ሻቕሎት ከም ዝፈጠረ ዝሕብሩ ናይ ቀረባ ተዓዘብቲ ህዝባዊ ናዕቢ ከይውላዕ ስጋቶም ገሊጾም ኮሚሽን ምርጫ ዲሞክራሲያዊት ሪፐብሊክ ኮንጎ ኣቐዲሙ ንዕለት ምርጫ ከም ዘናውሖ ከም ሳዕቤን ድማ ዕግርግር ከም ተኸስተ ጸብጻባት የረዱ ኣብታ ሃገር ኣቐዲሙ እውን ምስ ፕሬዚደንታዊ ምርጫ ዝተተሓሓዘ ህዝባዊ ናዕብታት ክውላዕ ምጽንሑ ይግለጽ ፕሬዚደንት ሰሜን ኮርያ ኪም ጆን ኡን ፕሬዚደንት ቻይና ሺ ጂንፒንግ ብዝገበረሉ ዕድመ መሰረት ኣብ ቻይና ናይ 3 መዓልታት ናይ ስራሕ ምብጻሕ ንምፍጻም ብ7 ጥሪ ከተማ ቤጂን ኣትዩ ፕሬዚደንት ኪም ብላዕለዎት ሰብ መዚ ሃገሩ ተሰኒ ዘካየዶ ዘሎ ምብጻሕ ኣብ ውሽጢ 1 ዓመት ዘይመልእ ግዜ ንራብዓይ ግዜ እዩ ፕሬዚደንት ኪም ጆን ኡንን ፕሬዚደንት ሺ ጂንፒንግን ኣብ ዝገበርዎ ዘተ ጉዳይ ካብ ኒክሌሳዊ ህላወት ነፃ ዝኾነ ዞባ ሓውሲ ደሴት ኮርያ ንምስራት ዝካየድ ዘሎ ዲፕሎማስያዊ ፃዕርታትን ገስጋሱን ኣብ መንጎ ቻይናን ሰሜን ኮርያን ዝካየድ ንግዳዊ ንጥፈታትን ካልእ ንክልቴን ሃገራት ዘገድስ ዞባውን ኣህጉራውን ጉዳያት ካብ ቀንዲ ዛዕባታት ከም ዝኸውን ተኣሚቱ ፕሬዚደንት ኪም ጆን ኡን ኣብ ቻይና ዝገብሮ ዘሎ ዑደት ምስ ፕሬዚደንት ኣሜሪካ ዶናልድ ትራምፕ ካልኣይ ቀጥታዊ ርክብ ንምክያድ ሰብ መዚ ክልቴን ሃገራት ተኸታታሊ ርክብ ይገብሩ ከም ዘለዉ ኣብ ዝግለጸሉ ዘሎ እዩ ኣብ ናይ 1 ዓመት መደሩ ፕሬዚደንት ኪም ጆን ኡን ሃገሩ ንምስራት ካብ ኒክሌሳዊ ህላወ ነፃ ዝኾነ ዞባ ብሓባርን ብጽምዶን ክትዓይ ድልውቲ ከም ዘላ እንተኾነ ግን ኣሜሪካ ኣንቢራቶ ዘላ እገዳታት ምስ ዘይተልዕሎን ምብፅዓ ምስ ዘይተተግብርን ሃገሩ ካልእ ኣማራፂታት ከተናዲ ከም ትኽእል እዩ ኣጠንቂቑ ፕሬዚደንት ትራምፕ ብወገኑ ካብ ፕሬዚደንት ኪም ኣገዳሲ ክብል ዝገለጾ ናይ 1 ዓመት ሰናይ ሚንዮት ዝገልጽ ደብዳቤ ከም ተቐበለ ብምሕባር
ኣብ ርሑቕ ዘይኮነ መጻኢ ኣብ መንጎ ክልቲኦም ቀጥታዊ ርክብ ክካየድ ከም ዝኽእል እዩ ዓሚቱ ፕሬዚደንት ኣሜሪካ ዶናልድ ትራምፕን ቀዳማይ ሚኒስተር ህንዲ ናሬንድራ ሞዲን ብሸውዓተ ጥሪ ኣብ ዘካየድዎ ናይ ቴሌፎን ዝርርብ ኣብ መንጎ ሃገራቶም ኣብ ዝካየድ ዘሎ ንግዳዊ ልውውጥ ዘሎ ፍልልይ ንምምዕራይን ኣብ ጉዳይ ኣፍጋኒስታን ዝገብርዎ ምትሕብባር ንምዕባይን ከም ተሰማምዑ ተቃሊሑ ክልቲኦም መራሕቲ ኣብ ዝርርቦም ኣሜሪካን ህንድን ኣብ 2019 ስትራቴጂያዊ ሽርክነተን ከሕይላ ኣብ ንግዳዊ ልውውጥ ዘሎ ሕፅረት ንምምሕያሽ ዝኽእል ሓሳባት ክለዋወጣ ኣብ ጸጥታን ብልጽግናን ዞባ ኢንዶ ፓሲፊክ ብውህደት ክሰርሓ ከምኡን ኣብ ጉዳይ ኣፍጋኒስታን ዘለዎን ምትሕብባር ከዛይዳ ተራዳድዮም ኣብ ዝሓለፈ ወርሒ ታሕሳስ ኣሜሪካ ኣብ ኣፍጋኒስታን ዓስኪሩ ካብ ዘሎ 14000 ሰራዊት 7000 ክስሕብ ወጢና ከም ዘላ ኣዘዚ ሰራዊት ሃገር ምግላጾም ይፍለጥ በዚ ድማ ኣሜሪካ ምስ ጎረባብቲ ሃገራት ኣፍጋኒስታን ዘለዋ ሽርክነት ብምዕባይ ጸጥታ ኣፍጋኒስታን ንምውሓስ ሓድሽ ስትራቴጂ ተበግስ ከም ዘላ ይዝግለጽ ከም ህንዲ ፓኪስታንን ቻይናን ዝኣመሰላ ሃገራት ዞባ ኣብ ኣፍጋኒስታን ዘሎ ጸጥታዊ ውድቀት ብቐጥታ ስለ ዝጸልወን ሰላማዊ ፖለቲካዊ መፍትሒ ክረክብ ከምኡን ቁጠባዊ ኩነታት ሃገር ንምምሕያሽ ስጉምቲ ክወስዳ ከም ዝጀመራ ይሕበር ንሙፃ ብሪጣንያ ካብ ኤውሮፓዊ ሕብረት ዝተበጽሐ ስምዕ ብባይቶ ብሪጣንያ ተቐባልነት ንኽረክብ ኤውሮፓዊ ሕብረት ደገፍ ንምብርካት ይሰርሕ ከም ዘሎ ተቃሊሑ እቲ ሕብረት ኣብቲ ዝተበጽሐ ስምዕ ዝኾነ ለውጢ ክግበር ከም ዘይፍቅድ ደጊሙ እኳ እንተነጸረ እንተኾነ ግን ተግባራውነት ስምምዕ ዘረጋግጽ ተወሳኺ መተማመኒ ነጥብታት ንብሪጣንያ ንምቕራብ ድልው ከም ዘሎ ገሊጹ ገለ ካብቲ ኤውሮፓ ሕብረት ከቕርቦ ወጢኑ ዘሎ መተማመኒ ነጥብታት ክሳብ መወዳእታ 2021 ኣብ መንጎ ብሪጣንያን ኤውሮፓ ሕብረትን ናይ ነፃ ንግዲ ስምዕ ክህሉ ዝብል ከም ዝርከቦ ማዕከናት ዜና ሓቢረን ቀዳመይቲ ሚኒስተር ብሪጣንያ ቴሬዛ ሜይ ብ14 ታሕሳስ 2018 ብዛዕባ እቲ ጉዳይ ኣብ ዝተኻየደ ርክብ ኣባል ሃገራት ኤውሮፓ ሕብረት ብኤውሮፓ ሕብረት ተወሳኺ መተማመኒ ነጥብታት ክህሉ ዘቕረበቶ ጠለብ እወታዊ ምላሽ ከም ዘይረኸበ ይፍለጥ በቲ ተፈጢሩ ዘሎ ምድንጓያት ዝምድና ኤውሮፓ ሕብረትን ብሪጣንያን በኣሉታ ዝጸሉ ስጉምትታት ከይውሰድን ኣሜሪካ ቻይናን ካልኦት ምስ ክልቲኡ ወገናት ጥቡቕ ዝምድና ዘለዎን ሃገራት ስጋኣተን ዝገልጻ ቻይና ብጉዳይ ምጋሃስ ሉዓላውነት ንኣሜሪካ ወቒሳ ኣሜሪካ ብ6 ጥሪ ሚሳኤል ክዋደድላ ዝኽእል መርከብ ውግእ ናብ ባሕሪ ደቡብ ቻይና ድሕሪ ምልኣኸያ ቻይና ነቲ ናይ ወቐሳ መግለፂ ውፅያ ነቲ ስጉምቲ ተኽታኺ ክብል ዝገለጾ ሚኒስትሪ ጉዳያት ወፃኢ ቻይና ሃገሩ ተመሳሳሊ ስጉምቲ ክትወስድ ከም ትኽእል ኣጠንቂቑ ይኹን እምበር ኣብቲ ማያዊ ኣካል ዳሃሳሳዊ ንጥፈታት ናይ ምክያድ መሰል ከም ዘሎ እትሕብር ኣሜሪካ እቲ ስጉምቲ ንሉዓላውነት ቻይና በኣሉታ ዝጸሉ ከም ዘይኮነ ፍሊጣ እዚ ጂኦፖለቲካዊ ዘይምቅዳው ኣብ መንጎአን ዘሎ ንግዳዊ ዘይምርዳእ ንምፍታሕ ዝርርብ ኣብ ዝካየደሉ ዘሎ እዋን ይኽሰት ብምህላው ነቲ ዘተ በኣሉታ ከይጸልዎ ስግእ ኮይኑሎ ላዕለዎት ሰመዚ ንግዲ ክልቲአን ሃገራት ተፈጢሩ ንዘሎ ንግዳዊ ዘይምቅዳው ንምህዳእ ኣብ ከተማ ቤጂን ርክብ የካይዱ ከም ዘለው ይፍለጥ ኣብ ሰሜናውን ማእከላይን ግሪክ ዝተኸስተ ብርቱዕ ቀዝሒ ሰብኣዊ ክሳራታት ከውርድ ጀሚሩ بمسارة ጸጥታ ሃገር በቲ ናብ ኣሉታ 19 ዲግሪ ሴንቲግሬድ ወሪዱ ዘሎ መጠን ዛሕሊ ብውሕዱ 3 ሰባት ከም ዝሞቱን ሓያሎን ኣብ ሕክምና ተዓቂቦም ከም ዘለውን ተፈሊጡ እቲ ንመዓልታት ዝቐጸለ ያሬታ እቲ ንመዓልታት ክቕጽል ከም ዝኽእል ዝተሓበረ ብርቱዕ ቀዝሒ ሰብኣውን ማሕበረ ቁጠባውን ክሳራታቱ ክውስኽ ከም ዝኽእል ኣሚቱ ቆልዑ ከምኡን ኣረጋውያን قدام حدرن كأندي قدات نايتي ببرات تعبل لك نتات أير مخوانم تجليتون أب جريخ عمتاوي بزغسات برتوع كازحي سبعون محبرة قطباون كساراتات كم صعب صبصبات يحبرون زي خبركم تحتاتلتي زينا بزي فتسم مسترف مدباتنا سلام سلام كما يتصنعكم كبرات عزبتنا على توزينا سبورت انه نمكتتالكم بخبر زعدم هينوك سمون
ቀዳማይ ዙርያ ስፖርታዊ ንጥፈታት ኣብያተ ትምህርቲ ዞባ ማእከል ተፈጺሙ ስፖርታዊ ንጥፈታት ኣብያተ ትምህርቲ ዞባ ማእከል ብቅድሚ ትማል ሰንበት ናይ ቀዳማይ ዙርያ ንጥፈታት ተፈጺሙ ኣብ ውድድር ካልኣይ ደረጃ ኩዕሶ እግሪ ደቂ ኣንስትዮ ኣብ ዝተረኸበ ውጽኢት ኢብራሂም ሱልጣን ተኽለ ዓገባ ሓደ ብሓደ ክፈላለያ እንከለዋ ኣብ ናይ ደቂ ተባዕትዮ ግን ኢብራሂም ሱልጣን 11 ብሓደ ሲዒራ ልምዓት ንማርኮን 3 ባዶ ደንበ ሰንበል ንማይ ነፍሒ 2 ብሓደ ባርካን ሰንበል 2 ባዶ ክረትዐን እንከለዋ ሰሓርቲ ምስ ሓላይ ሓደ ብሓደ ሓርነት ምስ ርእሰ ዓዲ ድማ 3 ብ3 ተፈላለየን ኣብ ኩዕሶ መርበብ ደቂ ኣንስትዮ ደንበ ሰንበል ንልምዓት ማይ ነፍሒ ንማርኮኒ ባርካ ንሰንበል ሓርነት ንርእሰ ዓዲ ኢብራሂም ሱልጣን ንተኽለ ዓገባ ብተመሳሳሊ ውጽኢት 2 ባዶ ሲዒረነን ኣብ ናይ ደቂ ተባዕትዮ ቀይሕ ባሕሪ ንጻዕዳ ክርስቲያን ማይ ነፍሒ ንሰሓርቲ ባርካ ንሰንበል ሓርነት ንርእሰ ዓዲ ኢብራሂም ሱልጣን ንተኽለ ዓገባ ብተመሳሳሊ ውጽኢት 2 ባዶ ኣሰኒፈነን ኣዱሊስ ንሚናብ ዘርኣይ ከምኡ ድማ ደቕሰብ ንድያ 2 ብሓደ ውጽኢት ኣሰኒፈነን ኣብ ውድድር ኩዕሶ ሰኪዔት ደቂ ኣንስትዮ ኢሳቅ ተወልደ መድህን ንሓላይ 28 ብ11 ብደቂ ተባዕትዮ ድማ ቀይሕ ባሕሪ ንሓርነት 44 ብ33 ከምኡውን ጻዕዳ ክርስቲያን ንኢብራሂም ሱልጣን 15 ብ9 ረቲዐነን በዚ መሰረት ኣብ ኩዕሶ እግሪ ደቂ ኣንስትዮ ናብ ርብዕ ፍጻመ ዝሓለፋ ኣብያተ ትምህርቲ ሰንበል ቀይሕ ባሕሪ ሓላይ ልምዓት ኣስመራ ሓፈሻዊ ሰማዕታት ባርካ ሓርነት ብደቂ ተባዕትዮ ድማ ቀይሕ ባሕሪ ኣዱሊስ ደንበ ሰንበል ልምዓት ኣስመራ ሓፈሻዊ ሰማዕታት ባርካን ሰንበልኒን ኣብ ውድድር ኩዕሶ መርበብ ደቂ ኣንስትዮ ሓርነት ባርካ ኣዱሊስ ድያ ማይ ነፍሒ ደንበ ሰንበል ሰማዕታት ኣስመራ ሓፈሻዊ ብደቂ ተባዕትዮ ድማ ተኮር ኢሳቅ ተወልደ መድህን ኢብራሂም ሱልጣን ባርካ ኣዱሊስ ደቕሰብ ደንበ ሰንበልን ማይ ነፍሕኒን ኣብ ውድድር ኩዕሶ ሰኪዔት ደቂ ኣንስትዮ ማርኮኒ ደንበ ሰንበል ደብረጽዮን ቅድስቲ ማርያም ባርካ ቀይሕ ባሕሪ ሰማዕታት ኢሳቅ ተወልደ መድህን ሓላይ ክኾና እንከለዋ ብናይ ደቂ ተባዕትዮ ድማ ደብረጽዮን ቅድስቲ ማርያም ሰማዕታት ማርኮኒ ልምዓት ቀይሕ ባሕሪ ባርካ ሓርነትን ኢሳቅ ተወልደ መድህንን ብተወሳኺ ኣብ ንኡስ ዞባ ጋላ ንፍሒ ኣብ መንጎ ማእከላይ ደረጃ ኣብ ዝተኻየደ ግጥማት ኩዕሶ እግሪ መርበብን በቐዳም ተዛዚሙ ኩዕሶ እግሪ ዕድመ 12-13 ደቂ ኣንስትዮ ቀዳመይቲ ዓዲ ጓዕዳድ ካልአይቲ ከበሳ ጭዋ ሳልሰይቲ ዓዲ ጸናፍ ብደቂ ተባዕትዮ ድማ ቀዳመይቲ ዓዲ ጓዕዳድ ካልአይቲ ከበሳ ጭዋ ሳልሰይቲ ሰላዕ ዳዕሮ ኮይነን ኣብ ውድድር ኩዕሶ መርበብ ደቂ ኣንስትዮ ቀዳመይቲ ሕምበርቲ ካልአይቲ ዓዲ ጓዕዳድ ሳልሰይቲ ድማ ሰላዕ ዳዕሮ ብደቂ ተባዕትዮ ቀዳመይቲ ዓዲ ጓዕዳድ ካልአይቲ ሕምበርቲ ከምኡውን ሰላዕ ዳዕሮ ሳልሰይቲ ኮይነን። ሰማዕትና ዕለታዊ ዜና ስፖርት ኣብዚ ፍጸም ምዝተረፉ መደባት ሰላም